ሰላም እግዚአብሔር ምሳኹም ይኹን ተኸታተልቲ መደብ መንፈሳዊ ቻነል ንትመሃር ኩልነ ከምቲ ወትሩ ቀዳም መንፈሳዊ ሕቶታት ኣርባዕተ ሕቶታት ክነዳልወልኩም ኢና። ዝሓለፈ ቀዳም ጀሚርና ያለና ተኸታተልቲ ንኹን ሓቢርና ንመሃር። መጀመርያ ካብ ወንጀለ ማቴዎስ ምዕራፍ 1 ጀሚርና ክሳብ መፈጸምታ ማለት እዩ። እቲ ሕቶታት ቀጻልዩ ካብ ወንጀል ማቴዎስ ክሳብ ራእየ ዮሃንስ እዩ ዝቕጽል። ሕጂ ግን ናይ ሕጂ ሕቶታትና ወንጀለ ማቴዎስና ጀሚርና ዘለና። ኣብቲ ዝሓለፈ ቻነልና እውን ተመሊስኩም ክትርእይዎ ነተሓሳስብ። እሺ ከም ፈቃድ እግዚአብሔር ናይሎም መዓልቲ ሕቶታትና ድማ ቀዳመይቲ ሕቶና ሰይጣን ንጎይታ እንታይ ኢሉ ፈቲንዎ? ወዲ እግዚአብሔር እንተዳ ኮንካ እስከዚ እምኒ እንጀራ ይኹን በሎ። ወዲ እግዚአብሔር እንተኮንካስ እግርኻ ብእምኒ ከይትዕንቀፍ በዳም ክጾረኻ ንመላእኽቲ ምንታኻ ይእዝዞም ዝብል ጽሑፍ ኣሎ እሞ እስከ ንታሕቲ ጽደፍ በሎ። እንተ ሰጊድካለይ ናይ ዓለም ኩሉ መንግስታት ክህበከ በሎ። ኩሉ መልሲ ካልአይቲ ሕቶ ጎይታ ብፃንዮም እናበለ ካብ ዝገለጾም ዘይኮኑ ኣየናይ እዩ? ንሓሶት ዝጸምኡ ዝጠምዩን ሰባት ገበርቲ ሰላም ውሉድ ኣምላኽ ክበሃሉ እዮም። ንጹሃነ ልብ ንኣምላኽ ክርእይዎ እዮም። ምእንቲ ጽድቂ ዝስደዱ ብፁዓን እዮም። ሳልሰይቲ ሕቶና ንጎይታ ዝተኸተሉ ሰባት እንታይ ኢልዎም? ጎይታ ንዝተኸተልዎ ሰባት እንታይ ኢልዎም? ንስኻትኩም ንምድሪ ጨው ኢኹም፣ ናይ ዓለም ብርሃን ኢኹም። ሃንለን መልሲ የለን። ራብዐይቲ ሕቶና ካብ 6 ቃላተ ወንጀል ዝኾኑ ኣያኖት እዮም? ንሓዉ ብኸንቱ ዝቕጥዖ ክፍረዶ እዩ። ንጓል ኣንስተይቲ ርእዩ ዝተመነያ ኣመንዘረ። ብዘይ ምኽንያት ሰበይቱ ዝፈትሐ። ኩሉ መልሲ እዩ። ከም ፈቃድ እግዚአብሔር ኣምላኽና መልሲ ኣብ ታሕቲ ንጽሓፍ ዘይፈለጥናያ ድማ ሓቢርና ክንምልሶ ኢና። ሰላም ቅንያት